سلام زي خبركم تغاتلتي بين تي في نلو مسنبت 31 حملة زيت تدالو على توزينات تيزلكم أتيلخو كم وترو كسافة مدباتنا نخت كتاتولنا عند عدمكو بقدام النتارس زينا መንግስቲ ኢትዮጵያ ምስ ሓይልታት ትግራይ ኣብ ዝኾነ ቦታን ግዜን ክንዘራረብ ድልዋትና ምባሉ ኣብ ፖለቲከኛታት እታ ሃገር ዝተሓዋወሰ ስምዒት ፈጢሩ ኣብ ኢጣልያ ዝተፈጸመ ቅትለት ኣፍሪካዊ ስደተኛ ቁጣዕ ፈጢሩ ዶብ ሱዳን መሰጋገር መንግስቲ ዕድመ ስልጣኑ ክናዋሕ ተቀሪቡ ኣብ ኣሜሪካ ዝተሸጠት 1.3 ቢልዮን ዶላር እትሽለም ሎተሪ ከሳብ ሕጂ ዋና ከም ዘይተረኸበን ተገሊጹ بريطانيا شعت سراحتنياتات منجد باور سراح دوابيلوم چاينا سبسلطان أمريكا ناب تايوان كيغشو كم زتنقغاتن كالين زد هسس مدبات حزلكم متقلخو سناي ناي مكتتال غزي انداتا منخوم ابزا چانال دما ناي وترو تختاتلتي نختكونو سابسكرايب بمغوار ناي دول ملكت كتوقو بخبري يقدمكم መንግስቲ ኢትዮጵያ ምስ ሓይልታት ትግራይ ኣብ ዝኾነ ቦታን ግዜን ክንዘራረብ ድልዋትና ምባሉ ኣብ ፖለቲከኛታት እታ ሃገር ዝተተሓዋወሰ ስምዒት ፈጢሩ ፌደራላዊ መንግስቲ ኢትዮጵያ ምስ ሓይልታት ትግራይ ኣብ ዝኾነ ቦታን ግዜን ክንዘራረብ ምባሉ ኣብ ፖለቲከኛታት እታ ሃገር ዝተተሓዋወሰ ስምዒት ምፍጣሩ ካብታ ሃገር ዝፍነዘሉ ሓበሬታ መልኪቱ ኣማኻሪ ሃገራዊ ጸጥታ ቀዳማይ ሚኒስትር ኣምባሳደር ሬድዋን ሁሴን በ28 ሓምለ ንዲፕሎማስያኛታት ኣብ ዝሃቦ መግለጺ መንግስቱ ብዘይ ቅድመ ኩነት ክዘራረብ ድሉ ምህላውን እትዘተ ብሕብረት ኣፍሪካ ከመእከል ከም ዘለውን ይገሊጹ ክልተ መዓልታት ቅድሚ እዚ መግለጺ ፕሬዝደንት ክልል ትግራይ ደብረጽዮን ገብረ ሚካኤል ኣብ ዝሃቦ ቃል ሰላም ከጅምር እንተኾይኑ መጀመሪያ መሰረታዊ አገልግሎታት ከም ኤሌክትሪክ ባንክ ቴሌፎንን ናአየር መሬትን መጓዓዝያ ዝኣመሰሉ ክኽፈቱ ዝብል ዘቕረቡ ቅድመ ኩነታት መቕማጡ ይዝከር ኣብቲ ኣምባሳደር ሬድዋን ሁሴን ወክልቲ ሕብራት ሃገራት ኤውሮፓ ኣሜሪካ ከምኡውን ኣምባሳደራት ኣሜሪካ ፈረንሳ ጀርመኒ ኢጣልያ ብሪጣንያ ዝሃቦ መግለጺ ናይ ምዛተይ ቦታን ዕለትን ብዘይ ምጥቃሱ መሊሱ ንኩነታት ዝሓላለኽ ይክብል ምኽትል ኣብ ወንበር ውድብ ዓረና ትግራይ ጎይቶም ጸጋይ ገሊጹ ኣብ ወንበር ፌደራል ኮንግረስ ኦሮሞ ዶክተር ሙራራ ገዲና ቦገኑ ኣብ ዝሃቦ ቃል እቲ ጻውዒት ዘተሰላም ንኹሎም ወገናት ዘየሳተፈ ብምዃኑ እንተ ተኻየደውን ለውጢ ዘምጽ ኣይኮነን ኢሉ መንግስቲ ኢትዮጵያ ብሕብረት ኣፍሪካ ዝተማእኸለ ዘተሰላም ክዕድም እንከሎ ሓይልታት ትግራይ ከዓ ሕብረት ኣፍሪካ ጸግዒ መንግስቲ ክሕዝ ተኽእሉ ኣሎ ብምባል ፕሬዝደንት ኬንያ ኡሁሩ ኬንያታ ነቲ ዘተከማእከል እዮም ዝጠልቡ ፕሬዝደንት ክልል ትግራይ ፌደራላዊ መንግስቲ መሰረታዊ አገልግሎት ክጅምር ዝተዋሃቡ ናይ ግዜ ገደብ ኣለዎም ንሱን ተዘይተ ተግቢሩ ጉዳይና በኃይል ብረት ክንፈትሑ ኢና ምባል ሓድሽ ምጥቃዕቲ ክኸፍት ከም ዝኽእል ይገሊጹ ናስታት ክልተ ሳምንታት ካብ ዓይኒ ሚድያ ተኸዊል ዘሎ ቀዳማይ ሚኒስትር ኢትዮጵያ ምስ ሓይልታት ትግራይ እትዛተይ ጉጅለ ኣቕሙ ክንሱ ሕጂ ኣብ ዝኾነ ግዜን ቦታን በዘይ ቅድመ ኩነት ክንዘራረብ ድልዋት ኢና ዘብሎ ዘሎ ምኽንያት ብወግዒ ኣይተገልጸን ኣብ ኢጣልያ ዝተፈጸመ ቅትለት ኣፍሪካዊ ስደተኛ ቁጣዕ ተላዓይሉ ኣብ ኢጣልያ በቀትሪያ ማእከል ከተማ በዝተፈጸመ ጥቃዕቲ ሞት ዘጋጠሙ ኣፍሪካዊ ስደተኛ ቁጣዕ ፈጢሩ እቲ ኣብ ጽርግያና ሸቀጠ ዝነብር ናይጀሪያዊ ስደተኛ በዓረቢው ኣብ ከተማ ሲቪታኖቫ ማርች ብሓደ ጻዕዳ ተቀቲሉ ሓደ ጻዕዳ መንእሰይ ነቲ ናይጀሪያዊ ብኽሳዱ ሓኒቑ ኣብ መሬት ኣውዲቑ ይቀቲልዎም እቲ ፍጻመ በቪድዮ ተሳኢሉ ኣብ ማሕበራዊ ሚድያ ድሕሪ ምዝርግሑ ከዓ ብዙሓት ቁጣዕ ፈጢሩ ይርከብ እቶም ቪድዮ ዝስእሉ ዝነበሩ ሰባት ነቲ ኣብ መሬት ወዲቑ ብኽሳዱ ተሓኒቑ ዝጻዕ ዝነበረ ናይጀሪያዊ ስደተኛ ከገላግልዎ ዘይምፍታኑውን ተኻለ ቁጥረ ፈጢሩ ዘሎ ነጥብ እዩ ተወዲ 32 ዓመት ተወላዲ ጣልያን በቲ ዝፈጸሞ ገበን በቅትለትን ስርቅን ተኸሲሱ ኣብ ትሕቲ ቀይዲ ኣትዩ ይርከብ እቲ ነቲ ጣልያውን ናይጀሪያውን ናብ ረስሚ ዘእተዎ ምኽንያት እኳ እንተዘይተገልጸ ነቲ ኣብ ማሕበራዊ ሚድያ ዝተዘርግሐ ቪድዮ ዝረኣዩ ሰባት ነቲ ተግባር ብትሪ ኮኒኖም ይርከቡ እቲ በቅትሪያ ማእከል ጎደና ብኢጣልያ ዝተቐተለ ናይጀሪያዊ ስደተኛ ኣሎካ ኣውሩጊ ክውዝበሃል ኮይኑ በዓል ሓዳርን ኣቦ ክልተ ውሉዳትን እዩ ባልቲ ቤቱ ቻርቲ ኦሪቾ ሪሳብ አልቤታ ማከል ጽርግያ በጻዳ ጨርቅ ተሸፊኑ ምስራይት ብስንባዳ ኸጥቋጽሩ ኸምዘይ ካለት ንማዕከና ዜና ገሊጻ ትማል ቀዳማ ማይት ናይጀሪያውያን ናብ ጎደናታት ከተማ ሲቪታኖቫ ማርቻ ብሙጻህ ሞት አሎካ አውጎሩኮ ፍትሕ ክረክብ ብነድሪ ጻዊት ቀሩ ወይሎም አትቀትለት በፖለቲከኛታት ኢጣሊያውን ተኾኒንሎም ሐላፊ ዲሞክራሲያዊ ሰልፊ ጻገማይ ኪንፊ ኢንሪኮ ሎለታ ነቲ ተግባር ዘሰንብድ
كبل قليتهم نسو بتويتر أبزم حلالفون حزن مقلتي زخون من مخنيتها زي بلو تسميعو زي فلت شكانن للعغن زسفه فحت زي تقداس النتين يلوم لعلوي حلافي مانيكن في ماتيو سالفاني بوغانو بتويتر أبزم حلالفون ملغتين حلوات التحبري أي فلنيو دحر من بال كله بزي أفلالاي دحنتو حلو زخون اللوبايتا كتاتح علويلو دوب سودان مساقاقر منغستي عدم سلطانو كان وحدو قريبو مساقاقر منغستي دوب سودان بشودش تاوارح كان واحد زتقلب منغو بريزيدنتات سالفاكيرن يوري موسوفينين زته تخايدوم بريزيدنت دوب سودان بعلت 29 حملة ناب يوغندا وقعوهنا يسرح مبصح اب زكارلو مس يوري موسولوفيني بمرخاب زي تصففو سلطانات امامات سب سلطاناتن سلازلونا مساقاقر منغستي كنا واح اقداس مخانو قليتوم مس مغناطنتو غدامي مختل بريزيدنت ريك ماتشرون بزعبه من واحد زي كمز تسمامه قليتوم بمنغوجنة السودان يوغندا ناب كلتاشن 10 شمونتن زتبصح مسرات ناي مساقاقر منغستي اب دوب سودان منغو دغفتي سالفاكيرن ريك ماتشارن تفطيرون زنبر كونات كم زعرف غير ويوم ابتي استخايده سم كرم لكاتيت كلتاشن 23 ابزلو غزي حفشو مرچخ كايد زتالف نطب يركبوم انت خونا كابتي كتغبر تبايلو زتبصح سمعت زي تتغبر سلازبزح من واحد غزي ناي مساقاقر منغستي كالت وساخي شجر كيمص سغاتالوم ፖለቲካዊ ግጭት ደቡብ ሱዳን በናይ ስልጣን ቁርቁስ ጀሚሩ ናብ ዓሌታዊ ጎንጺ ብምርሑ ነታ ሀገር ገና ከም ሀገር ከይቆመት እንከላናቡ ሓድሕድ እዩ ሸሚዋ ዝርከብ ኣብ ኣሜሪካ ዝተሸጠት 1.3 ቢልዮን ዶላር እትሽለም ሎተሪ ከሳብ ሕጂ ዋና ኣይተረኸበን ኣብ ኣሜሪካ ግዛት ኢሊኖይስ ዝተሸጠት 1.3 ቢልዮን ዶላር ተሸልም ሎተሪ ከሳብ ሕጂ ነታ ትኬት ኣነ ዓዲገያ ዝብል ከም ዘይተረኸበም ኣብ ዋህርቲ ሜጋ ሚሊዮን ፕራይዝ ገሊጾም ኣብ ኣሜሪካ ዛ ትኬት ብእትህቦ ሽልማት ኣብ ካልኣያት ስራዕ ነዚ ሽልማት ዝተዓወተ ክልተ ኣማራጺ ዝወሃቦም بغتتا شعون شعوب بكاش شوعات 7.5 مليون دولار كوسر ويكا نبو مولوتي 1.3 بليون دولار اب 29 عامتات كوهابويم اتي بعربي زوت اجاب حنت تيكيت كساب 300 مليون دولار زشلم اجاتات نيرويم ازانا يلو ما عمت لوتري اب امريكا بيتو هو متن شلمات ገንዘብ اب كلاي درجات سرع كوينه اب كلتشن 10 شمونتن اب زتخيده تمساسالي اغباب 1.37 بليون دولار زشلمت تكيت اتازبزح ገንዘብ ዘሸለመት ተባሂላ አም መዝገብ ሰፊራላም ታትኬታ ብዶ ኮሮላይና ተሸይጣን ይራም ሓደ ስሙ ዘይተገልጸ ውልቀ ሰብካ ተዓዊቱላም እንተኾነ ኣብ 2016 ዝተዓወቱላ ትኬት እታዘበዝሕ ሰልዲ ዝሓወፈት ኮይናም አቶም ሰለስተ ዕውታት ነቲ 1.586 ቢልዮን ዶላር ኣብ መንጎኦም እዮም ተመቒሎሞም እታ ብዓርቢ ዝወፀት ዕጫ ቁፅራ 13364557 ኮይና እታ ማዕወቲት ናይ መወዳታ ቁፅሪ 14 እያ مربب حبريتا ميجا مليون سنة بجزات إليونيس زتشتت تكيت حدا سب كم زتعوت اللي بمجلات كسب حجي أنا يتعوت الزبل سب كم زي رخبه أبجزاته أسفيرو يركب عم جمرت عم تنشل ما تكسب كند زكوا كعبك وحاسب أنت زين بره كزرع دكتي بزتعات فسل زعبيجن اتشل ما تبعت في كعبي 5 جبرون اتمربب حبريتا قليتو بريطانيا شعت سراحتنياتات منقد باور سراح دوابيلوم أستاذ 14 سراحتنياتات منقد باور بريطانيا هو سخدم وزب مطلب سراح دو كم زبلو تحبيروم أتوم سراحتنياتات زخفلو زلو دموز مستي تخفيت زلو كبر من نابروه بزيسانة كم زي يكون بمقلات وسخ قبرو لهم زتصوعو زلوم بريطانيا وشتي 4 عامتات ترايو زي فلت نهاري واقعات تخصيتو خمزلون جناون كغطل كم زخليهم صبصابات قطبا زردوم اتخصيتو زلو كبر واقعات من نابرو زيغاتات تهاجر لعل صوتي فطيرو مهلاو يقلص تمال ربع اغلغلوت مغوازيا بابور بريطانيا ب80 ميتاوي تنكيو كم زوعلون بسنكو حيالتو غاستي كم زتسنخلون منጭታት ተخبابي حبيروم መንግስት ብሪጣንያ ተናይ አድማ ተግባራት ኣብ ቆጠባት ሀገር እኖት ከም ዘውርድ ብምግላጽ አካይርቶ ኩባንያ መጓዓዝያ ባቡር ምስ ሓለፍቲ ሰራሕተኛታት ብምርዳእ በቁልጡፍነት ይጸግም ክፈትሑ ጽውዑ ምህላው ተፈሊጡም
بريطانيا استخصت كبر من نوابره تصوص فتح ركب كم زيكل اب زغلصلو زلوان اتو غداي بلعلتهم بن بوريس جونسون نمتكاز ودادرو زلو مينستري غدات وصاي اليز ترانسن مينستري فاينانسن هاجر ريشي سوناكن زعبي بدو كون مهلاو صبصابات يملختم دحري كوينات يوكرين اب هاجرات اوروبا وغاتات غازن ندادن بموساخو زيغاتات بخبري من نوابرك سيخن جمرو يزغلصم بمسرته وقعويان صبصابات بريطانيا بزوان زي متن زغبابت 9.4 ميتاويت تمزغيبو يركب ቻይና ሰበስልጣን አሜሪካ ናብ ታይዋን ከይገሹ አጠንቂቃ ቻይና ሰበስልጣን አሜሪካ ናብ ታይዋን ካብ መጋሽ ከወጠቡ አጠንቂቃ ቻይና ነዝመተን ቀጣት ዚተ መሐላለፍ ዘላ አፈኛ ባይቶ ወክል ህዝብ የአሜሪካ ናንሲ ፕሎሲ ናብ ታይዋን ንብጻሕ ትዳሉ ኸም ዘላ ዝገልጽ ወረ አብዝ ስማዕሉ ዘለዋኒም ናንሲ ፖሊሲ ናብ ታይዋን ምስእት በጽሕ አደገኛ ሳዕቤን ከም ዝህሉ ተጠንቀቅ ዘላ ቻይናም በዛዕባ ተወስዶ ትግልጽ ጉምቲ አይነጽረትን ድህረ ፕሬዝዳንት ዝስራ አላልዋይ ስልጣን ከም ዘልዋ ዝንገረላ አፈኛ ባይቶ አሜሪካ ናንሲ ፖሊሲ መደባታን ተዳት ተግቢሩ ካብሸን 997 ድህር ናብ ታይዋን ዝበጽሕት ዝለዓለት አሜሪካዊት ፖለቲከኛ ከምትኸውን ጸብጻባት የመላኽቱም አንጻር ቻይና ብዝቀነዐ መርገጽታት እትልለ ፖሊሲ ናብ ታደሴት ንብጻሕ ዘመደበትሉ ምክንያት ብንጹር ኳንት ዘይት ተሐበረም ናብ ታይዋን ምብጻሕ ቀጻሊ ደገፋትና ከነረጋግጽ ይግባእ ክትብል ንማዕከና ዜና መግላጻ ተፈልይጡሎም ነደሴት ታይዋን ከም ዘይትንጽል አካላ እትቆጽራ ቻይና በወገና ኩሉ አማራጺታት ተጠቂማነታ ደሴት ናብ አንምላስ ከም እትጽዕር ትገልጽም ደሴት ታይዋን ናይ ገዛ ርዕሰ መንግስት ዋላ ኳንት halwa ውድብ ሕብራት ሀገራት ከም ናጽ ሀገር ወጋዊ አፍልጦ ከም ዘይተዋህባ ይፍለጥ زي خبركم تخطاتلتي بين تي في نلو مزبلنا يوم سنادونا أبزو ودينا لنا مسانا سلت سنحكم بلبنا مسجن ببزلخمو سلام